أرسط زينام بركابوت وديت كمل سكاب زقبول علي 443 مليون بر زي تملس 11 مئة ترايو تباحي أب كل البينشانغول جوموز فصام زلوا مع ديليمات سراح فترتي مناسي زلع علم قانون كتل قدماء من السبت مسكن ترونه قليصا وصاي قدماء من إسرائيل بنيامين نتنياهو كابيني سراويتهم كبتن مقبارهم تحبيرنا أديس أبا كابز مدبرو استوديو إتبي عزو سلام تقبلوا كبرات تختاتلتي نزساعات زيز تدالو زيناتات حجنا لكم قريبنا لنا زيناتات جيتات شوالو مساخم كسانحي سرناي مكتال نكوحنا لكم تمنيتايو فلما حتصرت زيناتات بركابوت وديت كملس كابز قبول علي 443 مليون بر سملسا 11 مئتاوي ترايو تباحيل الله تسعن كلتا انتقالات بمسارة ركابوت وديت كملسو كابز قبا تباحيلو رئيتوز توهابلو علي 443 مليون 23,846 شمبر اتي 11 مئتاو طرحيو زي تملسم تاقل كم تملسة تاقليتهم وانا اوديتر فيدرال مسارة دامت ببيت عيو انز تفتصمو سراحتي زحازة صابصابنا بايتو وكلت هزبا قريبا ابتي صابصاب ابيات عيو سقومتي كساب موساد زبصح من محاشات كم زلو ونحبيرا يكون مبر بايتو وكلت هزبي ابلع التقبالنت زس ان ركابوت اوديت زي ترخبلنن تملاسي زي قبران ابيات عيو سقومتي كوسد كم زقبا تزاريبا بريكس نتقلب محبر السب عالم تطو زبلن فتحاو سرعة كتبان فاينانسن عالم سرح دبلوماسياوي مسرح متحببار كم زخنا مكتل بريزيدنت بارتي بلتقنا ايت ادم فارح قليصام اب روسيا فلاد كوفستو ناتخيد زركب عالم لخ فورم بوليتيكا أبال حجرات بريكسن محازوت حجراتن سالساي معلتو زحازن تخون بمكتل بريزيدنت بارتي بالسجنا ايتا ادم فارح استمرحه وجللوخ ابتي فورم ناتساتف مخوانو تحبيدو ايتا ادم فارح اكلات فورم بارتيتات بريكسن محازوت حجراتن زخانان عالم ببزوحات حجرات كان منجوز وكل وكتباون فاينانساو متحبار بمدفاع فتحاو سرعة عالم قاهدي مقباريو بزبر رئسي ابز تخيد مدرخ مدرس ميعوم عالم نبعلا أبز تأساسرت اللغة بزحزي زبان متحبار كتابا قداي مرجع زي كونس نهاجرات أزيوزد اللي متناخري مقدر ركب كم زخنتهم كتل بريزيدنت قليصهم كفتحاونت إيكونومي جميلو كساب كليم أو لوتي أفلا عبي تكنولوجي ناقات أمزركبو عالم لخفتناتات حبرا وملاش مهاب كم زقباء قليصهم بريكس نبرا سرار حتات عالم دوب تساقرو إيكونومي أو متحبار نمفتار ناصر حاكم زركب تزاريبهم إثيوبياون واناو كنتات عالم بكمت تو مسرح متحبار بزبلصن متأسسارن جامان موصان صنوع دليت كم زلوام عملكيتهم عالم لغا فورم ابل حجرات بوليتيكا بريكس محازوتن صباح كم ززازم صبصاب غلغالو زينا إثيوبيا عملاخيتلهم موزع سنوع حبريتا نمجتا بحري ميديا زيوان مجنزاب كم زقبا حلافي ركب حزبن عالم لخن بارتي بلتقنا ايتا اديسو عرقا قليصام ايتا اديسو حلاف النستملو فتحاوي موزع حبريتا بمنصر مهنات سرعة عالم بزبر رأسي ابستسناد مدرخ مدراس ميعام مدروم ابز حزي وان زي ترغاغص از تزابعن سنوع حبريتا حلافنت بزغودلو مغدي سلوط بزخونه زوزعلو كونتات يرالو يلوم كم زبل صقم نمصوار تكنيكاو مفتحي طرح زي كونس نزبن اب قمساتو بحريات ميديا مردا كمعبل كم زغبا تحساسيوم كبل صبصاب غلغالو زينا إثيوبيا املاخيتلهم
كنتيبا محدار كتما أديس أبا أدانج أبيبي مس توكلتي تكالات سيفيل محبر سبتزاتين تن كنتيبا محبرة وميديا قصن تودب تساتفو سيفيل محبرات نكل مداي معبالة بزبل مريح قال أب كتما نبزركو توكلتي تكالات سيفيل محبر سب تزاتين عينام كبلا قليتسن سيفيل محبرات استفلاليو أكالات محبر سب زو كلو ديمقراسي كعمببن كقلبتن أم مقبارن محبراو فتحي أب معسالن عزوز قدا كمزل لوم قليسان بمخان دما أب كل مداو من قسقاس كتمانا تساتفو منخو قلبتي لون زحشنا يركب أقباب بمختال تقراري منا بحبار نمسراح أب اوان زتنا تسمع معنا نام كبلا قليسان أب كل التجراي نزبنا مهرتي كل تشحن عصر شدشن عصر شوعاتن كاب زدلي شوعاتي مئتي شيح كنتال زبنا ودخعي أستات 400 شيح كنتال نحرستوت كم زخفافلة تقليص الله زترفة 300 شيح كنتال مدابريا بزغصلو 10 معلتات كبصحيو زبل تثبيت كم زلوم حلافي بيرو حرشان هب تفترون جيزياو من محدار تكلل دكتور إياسو أبراهام أفليتهم كابزي بتوساقي نتزبنا مهرتي كاب زدلي 150 شيح كنتال مروز زري طافن سرناين 4 شيح كنتال كم استأكب أبريهم أب حد زوباتات تي كلل زناب موقع سعيبو دما كم مشلا بحرين داوشان زبلو زراتي كم استزرعو نقلقالو زينا إثيوبيا تزاريبهم أب زغز لوارح أب سفلالو كبابتات تكلل زهلو زناب سعيبو حدقاو حج كلو سلازخيل كاب حزيو سراحتي مكل خالو حجن سراحتي معقار تقلين كوغن كم زقباون توم حلافي أغنزيبهم كاب تلفزيون إثيوبيا بكتافنو أمكتتال ما أدزينا إيتيبي تقرني أخم تركبو كبرات تختاتل تمرزكم سلا تكتاتلون أنا مسجنكم حزون مسانا صنحو بزرزرنا بزحرنا يوم زيناتات كنسجرينا أب كل البينشانغول جموز فتصام زلوا ما أدليمات إسراح فترة من أساس زلع علم خانو مكتلك قدام من السر تمسجن ترونه جليسام توم مكتلك قدام من السر أبتي كل اللابز سهلت وعودات استفلالو إسراحة المع تعذبهم من صاب ملو جرماي ملو برهان جرماي مكتل قدامي منستر تمسكن درونه ناب كل البينشانغول بمبراح أب استفلالو عين تسرح التلمعات وعودة الساليتهم يوم أب تكل لنا تتكبر زلو بروجكت مرها قبري لما تروفات بمكتل قدامي منستر عودة كابس تكبر اللوم سرح التلمعات حدا يوم أب عودتهمون أب لمعت حرشة سبا دورهو نهبي سبا الحمستر أي سراح زبرتات مخانو حبيرهم نسرح محست من أسي زبرتات خيد مخانوون قاليش يوم ትልቁ ነገር ምንድነው የህብረተሰቡን ኑሮ ከማረጋጋትም በላይ እቲ ዝዓበየ ነገር እንታይ እዩ ናብራ ማሕበረሰብ ልዕሊ ምርግጋጹ ማህስቲ ስራሕ ንምዃን ዓብዪ ሕልምን ዘለዎ መናሰይ ዘበረታትዕ ምዃኑ እዩ እቲ ካልእ ድማ ማሕበረሰብ ኣብ ሌማት ትሩፋት ስራሕ ኣብ ብልጽግና ስድራ ዝጀመርናዮ ስራሕቲ ቀጻልነት ንክህልዎም ዝገብሩ ስራሕቲ እዮም እናተሰርሑ ዘለዉ እዚ ድማ ክበረታታዕ ዝግባእ ዓብዪ ጅማሮ እዩ ነዚ ምስፋሕ ተኽኢሉ ክልል ቤንሻንጉል ኣብቲ ክልል ዝርከቡ መናእሰይ ስራሕ ማሃስቲ ሃፍቲ ዘፈልፍሉ ፕሮጀክትታት መናእሰይ ሰብ ሃፍቲ ከም ዝፍጠሩ ኣየጠራጥርን ኣብ ኢትዮጵያ እናተተግበረ ዘሎ መርሃ ግብሪ ሌማት ትሩፋት ናብራ ማሕበረሰብ ኣብ ምርጋእ ናይ ባዕሉ ዝኾነ ኣበርክቶ ከም ዘለዎ ገሊጾም ኣብ ቀጻሊ እውን እቶም ዝተረኸቡ ምህርቲ ናብ ፋብሪካ ብምውሳድ ተበጻሒነቶም ንምስፋሕ ከም ዝስራሕ ኣብሪሆም እዮም እዚህ ክልልም ላይ ያየነው ሌሎች ክልሎችም ላይ ያየነው መኖዎችን አንድ ቦታ ላይ ማምረት ሳይሆን ኣብዚ ክልልን ኣብ ካልኦት ክልላትን ዝረኣናዮ መኖ ኣብ ሓደ ቦታ ናይ ምፍራይ ስራሕ እንተይኮነስ በብኸባቢኡ ናይ ምፍራይ ስራሕቲ ኢና ርኢና ምግቢ እንስሳት በብቦትኡ ንኽርከብን ዋግኡ እውን ንክቕንስን ኣብ ምግባር ክስራሕ ይግባእ እዩ ንቅድሚት እውን ብመልክዕ ጎስጓስ ክስርሐሉ እዩ ካብ ትሩፋት ሌማት ዝርከቡ ምህርትታት ዓሳ ደርሆ እንቁላሊሕ ናብ ዕዳጋ ምውፃእ ጥራይ እንተይኮነ እቶም ሃስቲ ስራሕ በብመንገዱ ከምኒ KFC ማክዶናልድ ናብ ምግብነት ቀይሮም ክሰርሑ ይግባእ ኣብ ክልል ቤንሻንጉል ከተማ ኣሶሳ ዑደት ዝተሳለጦ ማእኸል ትሩፋት ሌማት ከም መርኣያ ዝውሰድ ምዃኑ ድማ ርእሰ ምምሕዳር ክልል ቤንሻንጉል ኣሻርሊ ሓሰን ገሊጾም እዮም እዚ ማእከል ላይ የወተት ላሞች አሉ ኣብዚ ማእከል ናይ ጸባ ኣላሕም ኣለዋ እንቁላሊሕ ዝህባ ደርሆ እውን ኣለዋ ብተመሳሳሊ ዓሳ መዓር ዝራብሓት ኣጣል ኣባጊዕ ኣለዋየን እዚ ማእከል ከም መርኣያ ተገይሩ ዝውሰድ እዩ ካልኦት ካብዚ ትምህርቲ ወሲዶም በብኸባቢኦም እንዳሰርሑ ዘልምዕሉ ኩነታት እዩ ዘሎ
ኣብ ክልል ቤንሻንጉል ተፈጢሩ ብዝነበረ ፀገም ፀጥታ ምክንያት ዝተፈላለዩ ስራሕቲ ልምዓት ተጓጉሎም ከም ዝነበሩ ዘልዓሉ እቶም ርእሰ ምምሕዳር ኣብዚ ሕዚ እዋን እቲ ክልል ካብ ፀገም ፀጥታ ብምውፃእ ምርኣያ ሰላምን ልምዓት እንዳኾነ መምፃኡ አረዲኦም እዮም። አሁን ክልሉ የሰላምና የልማት ኮሪደር እየሆነ ነው ያለው። ኣብዚ ሕዚ እዋን ክልል ቤንሻንጉል ጉሙዝ ኮሪደር ልምዓት እንዳተሰርሐዩ ሰላም እውን ኮይኑ እዩ ዘሎ። ስለዚ ኩሉ ኣብዚ ከባቢ ዝነብር ማሕበረሰብ ዘሎ ሰላም ተጠቂሙ ናብ ልምዓት ንኽኣቱ እንዳተሰርሐ እዩ ዘሎ። ብምኽንያት ሰላም ዝተቋረፁ ፕሮጀክትታት ናይ ምቕፃል ስራሕቲ ተምሃሮ ናብ ትምህርቲ ሓረስቶት ድማ ናብ ሕርሻ ንክምለሱ ዝለዓለ ስራሕቲ እንዳተሰርሐ እዩ ዘሎ። ክልል ቤንሻንጉል ጉሙዝ ብሃፍቲ ተፈጥሮ ዝተዓደለት ምዃና ኣልዒሎም ብፍላይ ኣብ ዘፈር ሕርሻን ማዕድን ዝለዓለ ዓቕሚ ምልማዕ ከም ዘለዋ ገሊፆም ህዝቢ ክልል ቤንሻንጉል ኣብ ልምዓት ሕርሻ ኮነ ኣብ ዘፈር ማዕድን ብሙሉእ ዓቕሚ ዘይምእታው ከም ድኽመት ኣልዒሎም ኣብዚ ሕዚ እዋን ኣብቲ ክልል እናተግበረ ዘሎ ፈላማይ ምዕራፍ ስራሕ ትሩፋት ሌማት ኣብ ቀረባ እዋን ከም ምጅማሩ ዘበረታትዕ ለውጢ ምዃኑ ገሊፆም እዮም። ኣብ ክልል ትግራይ ኣብ ዘበነ ምህርቲ 2016-17 ዓመተ ምህረት ልዕሊ 1.3 ሚልዮን ሄክታር መሬት ብምሽፋን ከባቢ 24 ሚልዮን ኩንታል ምህርቲ ንምእካብ ምትላሙ ቢሮ ሕርሻ ክልል ኣፍሊጡሎ። እቲ ትልሚ ንምዕዋዝ ዝተፈላለዩ ምድለዋት ከም ዝተሳለጡ ሓላፊ ርክብ ህዝቢ ቢሮ ሕርሻ ክልል ትግራይ ኣይተ ሚካኤል ምሩዝ ንኢቲቪ ትግርኛ ብስልክ ኣብ ዝሃብዎ ርእይቶ ሓቢሮም ናዝሬት በሪሁ ኣዘራሪባቶም ኣላ። ኣብ ክልል ትግራይ ኣብ ዘበነ ምህርቲ 2016-17 ልዕሊ 1.3 ሚልዮን ሄክታር መሬት ንምሽፋን ትልሚ ተታሒዙ ምድለዋት እናተወገነ ምዃኑ ቢሮ ሕርሻ ክልል ትግራይ ገሊፆም። እቶም ምድለዋት ኣብ ምዕቃብ ጠልን ቀለብ እንስሳት እውን ጠመተ ዝገበሩ ምዃኖም ምስ ኢቲቪ ትግርኛ ብስልክ ጻኒሕ ዝገበሩ ሓላፊ ርክብ ህዝቢ ቢሮ ሕርሻ ክልል ትግራይ ኣይተ ሚካኤል ምሩፅ ተዛሪቦም። ናይ ለብዘን መስራይነት ኣብ 2017 ልዕሊ 1.3 ሚልዮን ሄክታር መሬት ንምሽፋን ተሓኪሙሉ ካብዚ ድማ ማክሲመም ዝኾነ ኢንፑት ተጠቂምና ናብ 24 ሚልዮን ኩንታል ምህርቲ ተመርካቢ ኢና ትልምና ሒዝና ዘለና ከም ክልል ኣጠቃላለቲ ኣብ ካልኦት ዝፅንሐ ከባቢና እውን ቅድመ ሲልና ተሓሳብ ተገይሩ ዝወፀ ትልሚ እዚ ስለዚ ካብዚ ማለት እዩ ለብዘበን ኣብ ናይ መስራይት ምድላው ዝምልከት ካብቲ ናይ ዕቀባ ኣሕመድ ማይን መጣወፍሪ ጀሚርና ሱት ናይ ዘካየድና ናይ ለብዘበን ናይ 20 መዓልቲ መጣወፍሪ ጠልን ዕቃብን መኖ ቀለብ እንስሳን ስራይን ዝምልከት ወይ ከዓ መሰረት ጌራ ሰሪሕና መፍራይነት ሎም ዘበን ኣብ ክላስተር መሰረት ዝገበረ ምዃኑ ብምግላጽ ነዚ ድማ ዝተፈላለዩ ተግባራዊ ስልጠናታት ንሓረስቶት ከም ዝተወሃበ ይሕብሩ። ስለዚ እቲ ናይ ምድላው ምዕራፍ ሓደ ብትሬኒንግ መልክዑ ወይ ከዓ ነቲ ናይ ኣግሮኖሚ ፕራክቲስ ፕራክቲካል ክስልጥሎም ተባሂሉ ብክልል ሓሳብን ተግባርን ሰፊሕ ስልጠናታት ኣብ ዝተፈላለየ ክሮፕ ወይ ከዓ ኮሞዲቲ መሰረት ገይሩ ተዋሂብዎ እዚ ኩልና ናይ ለብዘበን መፍራይነትና ክላስተር ቤዝድ ዝኾነ ናይ ኣተኻኽላ ወይ ከዓ ናይ ለማምዓ ሜላ ጥቕና ንኸይድ ለብዘበን እውን ስለዚ ሞር ፎከስና ድማ ወይ ከዓ ዝበዝሕ ጥነትና ዝኸውን ኣብቶም ብክላስተር ተወዲቦም ዘልምዑ ሓረስቶት እዩ ዝኾኑ ዘሎ ማለት እዩ። ስለዚ ኣብዚ ለብዘበን ብርክት ዝበላ ናብ ናይ ጣፍ ክላስተር ኣብ ናይ ስርናይ ክላስተር ናይ ዕፉን ክላስተር ከምኡውን ናይ ሰሊጥ ክላስተር እናበልና በቢ ኮሞዲቲ ታይፑ ስልጠና ተዋሂቡ ኣሎ። ካብኡ ሓሊፉ ኣብ ሃፍቲ እንስሳ እውን ናይ ኮሞዲቲ ቪሌጅ ዝብል ሃገራዊ መደብ ዝተታሓዘ ኣሎ። ስለዚ ንዕኡ እኳ ሙሉእ ተዘይመሰልና ግን ከዓ ክላስተር ቤዝ ስለዝገብር ኣብዚ እውን ከም ክልል ማለት እዩ እቲ ናይ ሕጋዊ ሰውነት እቲ ማሕበራት ምትያሕ ዝምልከት ሰፋሕ ስራሕቲ መስርሕና ዝርከብ ዘለና ስለዚ ናይ ለብዘበን መፍራይነት ብኩለ መዳይ ማለት እዩ ብልምዓት ዝራእቲ ብልምዓት ሃፍቲ እንስሳ ከምኡውን ኣብ ተፈጥሮ ምሕዋይ መሰረት ጌርና ኢና ሰፋሕ ስራሕቲ ንሰርሕ ዘለና። ቅረብ መዳበርያ ብዝምልከት እንተብርሁ ድማ ሎም ዓመት እታወት መዳበርያ ብሚኒስተር ሕርሻ ፌደራል ከባቢ 400,000 ኩንታል ቀዲሙ ከም ዝተላእኸን ልዕሊ ፍርቂ ድማ ናብ ማሕበራት ሕብረት ስራሕ ከም ዝተኸፋፈለን ገሊፆም። ምስ ቀረብ ተታሒዙ ለብዘበን ናይ ቀረብ ኩነታት ብፍላይ ከዓ ምስ መዳበርያ ተታሒዙ ፅቡቅ እዩ ዘሎ። ምክንያቱ ሚኒስትሪ ሕርሻ እውን ዝኾነ እቲ ናይ እታወት መዳበርያ ቀዲሙ ብምእታው ማለት እዩ ንሕና ከም ክልል እውን ተጠቀምቲ ኮይና ኣብዚ ስለዚ ናብ 400,000 ኩንታል ዝፅጋዕ ናብ ክልል ኣትዩ ኣሎ። ካብዚ ድማ ልዕሊ ፍርቂ ዝኸውን ናብ ተን ዩኒናት ወይ ከዓ ናብተን ኩለ መዳይ ሕርሻ ማሕበራት ዝበሃላ ናብ ቦትኡ ተበቲኑ ናብ ወረዳታት ዘርጊሑ ማለት እዩ ሓረስታይ ካብዘን ዩኒናትን ካብዘን ኩለ መዳይ ሕርሻ ማሕበራትን እንዳዓደገ
تحز قبله زرخت تخلو تايم دما بقطنا بمدارة بتا مريت لكوع غيرو زر الكونات تفتر زخم كلنا جن أقدمهم طلب زنورهم حرستي يوم على الساعات مدارة بالخزون لهم عمتين ኣብ መወዳእታ ኩሉ ሓረስታይ ዝተረኸበ መዳበርያ ኣብ ዘይቦትኡ ኸይውዕል ልዑል ጥንቃቐ ንኽገብር መልእኽቶም ኣመሓላሊፎም ክባር ዝኾነ ናይ ወጣ ሸርፊ ዝመፀ መዳበርያ ኣብ ሰዓት ናብ ብላክ ማርኬት ንኸይውዕል እውን ኩሉ ሓረስታይ ጥንቃቐ ክገብር ይግብኦ በብብርክ ዘሎ መራርሓ እውን በዚ ልክዕ ማለት እዩ ቁፅጥር ክገብር ይግብኦ እዩ ካብ ጠለበ ሓረስታይ ወፃኢ ንማንም ሰብ ከይወሃብ نحن كم تي ناي نقدر أواجه فقدوا مالتي مداريا بمنقسم راح يزمت كم منقس وتأخاني ناي إثيوبيا بيزنس أغريكلتشر كوربوريشن حدا زحزر له قالوا وحلي فوقن تون تفضل لنا ياتن حرس حوارات تزيكوينن ما نمنا قاديون مداريا خن كتقصد زي فكت عزون كل حرسات نقاح كبر ملقطات معاه شنو زين عداقة مهرت عداقة إثيوبيا أب زحزنايو زلنا عمت أملا هاجر عسران حمشين شنفرات لعلي كلتا 100 شح متريك تون مهرتي تقبلوا عبيت عداقة من مزقابون تقليت اللهم صاب أجرنش أيلين دهابسين مهرت عداقة إثيوبيا كسب حزي كابست عداقة مهرتات بتوسخي حدشت مهرتات نب عداقة سرعات نمقتو انداسر حيركب بزيون نعداقة وزاز غربو عتر نهيجن عين عترن أب قربة أب سرعات عداقة نخكاتتو يسرح له مكتلة فز أمام مهرت عداقة إثيوبيا بهايلو نقوسي أتتكال أو هاجر بزلو إسران حموشتن أنفرات لعلى خلتا 100 شح متريك تون مهرتي مقبالو يقلصو بزيون إسران سلستن نتو 6 بليون برواقا زلو مهرتات متعدداقو قليصام وده 4600 سيرتيفيكيتوች የምርት ጥራት ደረጃ ሰርቲፊኬት በመስጠት አስታት 24600 ሰርቲፊኬት ጽሬት ምርቲ በመሃብ ልዕሊ 200,000 ሜትሪክ ቶን ምህርቲ ካብ ዝተቀበልናዮ ዕድጊት ገርና ኢና ዋጋ ዞም ምህርቲ እንትንርኢ ኣስታት 23.6 ቢልዮን ብር ዋጋ ዘለዎም ምህርትታት ኣብ 2016 በጀት ዓመት ምትዕድዳግ ኢልና ኢና በአንጻር ዝሓለፈ ዓመት ዝሐሸ ፈጻጽማ ዝኖሩ ዓመት እዩ ምባል ይከኣል ምስ ዝሓለፈ ዓመት እንትነጻጸር ቡን ብ12 ሚእታዊ እኽሊ ቅብኣት 45 ሚእታዊ ዕቤት ምርኣዩ እቶም ምክትል ኣካየዲ ስራሕ ሓቢሮም بحفشة من زحلف عامة النጻጽር 30 ሚእታዊ ዕቤት ከም ዘለዎ ሓቢሮም ዕድጊት ሓደሽቲ ምህርቲ ብውዕልን ኢንቨስትመንትን ሕርሻ ንምውጋን ኣድላይ ምድላዋት ምዝዛሙ ሓቢሮም ከዚህ በፊት አጥንተናቸው ወደ ግብይት ስርዓቱ ላይ ቅድሚ ሕዚ ዘጽናዕናዮም ኣብ ስርዓት ዕድጊት ብዕዳጋ ምህርቲ ወይ እውን ውዕልን ኢንቨስትመንትን ንኽተዓዳደጉ ኣብዚ ዓመት ናብቲ ስርዓት ዝመጸለው ሕዚ ካብ ሰነ ጀሚሩ ኒሁግ ዓተር ዓይነ ዓተር ኣብ ምህርቲ ዕዳጋ ንምሻጥን ንምዕዳግን ምድላውና ዛዚምና ብወገን ሚኒስትር ንግድን ዞባ ምትእስሳርን በቲ ስርዓት ክሓልፍ መምርሒ ተመሓላሊፉ እዩ ስገም ቢራ ዳጉሻ እንጣጢዕ ቁርበትን ምህርቲ ጡጥን መጽናዕቲ ክግበር ምጽንሑ ጸሪሖም ስገም ቢራ ንምቕባል መጽናዕቲ ተዛዚሙ ምጽዳቕውን ሓቢሮም ምህርቲ ዕዳጋ ግልጋሎት ንምስላጥ ብዝኸፈቶ አካዳሚ ንኣፍሪካ ማእኸል ልህቀት ንምዃን ይሰርሕ ምህላውን ግልጋሎት ዜና ኢትዮጵያ ገሊጾም ካብ ቴሌቪዥን ኢትዮጵያ ብቀጥታ ፈኖ ናባኹም ዘብል ማዕድ ዜና ኢቲቪ ትግርኛ ቅጽል ኣሎ ሕዚ ድማ ካብ ወጻኢ ናብ ዝሓረናዮም ዜናታት ክንሰግር ኢና ኣብ ጠረፍ ባሕሪ ጣልያን ብዘጋጠሙ ክልተ ሓደጋታት ምጥሓል ጀልባ ብውሕዱ 11 ሰባት ህይወቶም ተሓልፍ ልዕሊ 60 ናብ ዝኣተውዎ ከም ዘይተፈለጠ ተገሊጹሎም ኣብ ጥቓ ደሴት ላምፔዱሳ እናተጓዓዘት ዝነበረት ጃልባ ብዘጋጠመ ሓደጋ ምጥሓል ህይወት 51 ተጓዓዝቲ ከድሕን ዝኸኣለ ትካል ገባር ሰናይ ጀርመን ኣብ ታሕተዋይ ክፋል እታ መርከብ 10 ኣስከሬናት ከም ዝረኸበ ኣፍሊጡሎም ካብዚ ብተወሳኺ ሓደ ስደተኛ ንግዚኡ ካብቲ ሓደጋ ምስ ተረፈ ድሕሪ ሒደት ጻንሒት ህይወቱ ከም ዝሓለፈ እቲ ትካል ገሊጹ እታ ሓንቲ ጃልባ ካብ ሊብያ ተላዒላ ካብ ሶርያ ግብፂ ፓኪስታንን ባንግላዴሽን ዝመጹ ስደተኛታት ኣሳፊራ እናተጓዓዘት ከም ዝነበረት ትካል ውድብ ሕቡራት መንግስታት ኣፍሊጡ እታ ካልኣይቲ ጀልባ ድማ ኣብ ደቡባዊ ጣልያን ካብ ትርከብ ጠረፍ ባሕሪ ካላብሪያ ብ125 ማይል ርሕቐት ሓደጋ ከም ዘጋጠማ ተገሊጹ ካብ ክልቲኦም ሓደጋታት ክሳብ ሕዚ ልዕሊ 60 ሰባት ህይወቶም ዝኣተውዎ ከም ዘይፍለጥ ጉጅለ ዶብ ኣልቦ ሰብ ሞት ሞያ ሕክምና ገሊጾም ከም ኣቆጻጽራ ኤውሮጳውያን ካብ 2014 ብባሕሪ እናተጓዓዙ ዝነበሩ ልዕሊ 23500 ስደተኛታት ህይወቶም ከም ዝሓለፈን ናብ ዝኣተውዎ ከም ዘይተፈለጠን ጸብጻብ ውድብ ሕቡራት መንግስታት ብምጽራሕ ቢቢሲ ጸብጺቡሎም
ቀዳማይ ሚኒስትር እስራኤል ቤንጃሚን ኔታንያሁ ካቢኔ ሰራዊቶም ክብተን ምግባሮም ተሓቢሩሎም ውሳነቶም ቀዳማይ ሚኒስትር ብሰፊሑ ተጽቢት ተገይሩሉ ጸንሕ እንትኸውን ወሃቢ ቃል ሰራዊት ምክልኻል ተሃገር ትውሳነ ኣብ ወፍሪ ጋዛ ጽዕንቶ ከም ዘይህሎ ተስፋኦም ገሊጾም ንጸብጻብ ወንድ ወሰን አፈወርቅ አብርሃም ፍስሐ ኣብ ከመቋጽራ ፍረንጂ 7 ጥቅምቲ ሓማስ ኣብ ልዕሊ እስራኤል መጥቃዕቲ ምፍጻሙ ጽዒቡ እስራኤላውያን ኣፈላላዮም ንጎኒ ብምግዳፍ ናብ ሓደ ዝመጽሉ ኩነታት ምዃኑ ይዝረብ ኣብቲ እዋን መጥቃዕቲ ሓማስ ትጽቢት ዘይተገበረሉን ዝኸፈአን ነይሩ ዝተባለሉ ንቀዳማይ ሚኒስትር ቤንያሚን ኔታንያሁ ሓዊሱ ንብዙሓት መራሕቲ ተሃገር ኣቆጢዕዎም እዩ ምኽንያቱ ድማ ኣብ ውሽጢ ውሕዳት ዓመታት ዘየተኣናገድዎም ከቢድ መጥቃዕቲ ብሓማስ ተሰንዚርዎም እዩ whose savagery I can say ድሕሪ ጨፍጫፍ ናዚ ርኢናዮ ዘይንፈልጥ ጭካነ ዝተመልኦ መጥቃዕቲ በፂሑና እዩ ሓማስ ኣብ ልዕሊ እስራኤል ዝፈጸሞ መጥቃዕቲ ስዒቡ ተቃወምትን መንግስትን ተሃገር ሓደ ዕላማ ሒዞም እዮም ጠጠው ኢሎም ኣብቲ እዋን መራሕቲ ተሃገር መስመር ፖለቲካኦም ከይገደቦም ናብ ሓድነት ዘምጽኦም ካቢኔ ሰራዊት መስሪቶም እዮም እዚ ናይ መላእ እስራኤላውያን ድምፂ ዝሓዘ እዩ ዝተባሃለሉ ካቢኔ ንቀዳማይ ሚኒስትር ቤንያሚን ኔታንያሁን ቀንዲ ተቃዋሚኦም ቤኒ ጋንትስን ሓዊሱ ንሽዱሽተ ኣባላት ዝሓቆፈ እዩ እቲ ኣብ ፈለማት ኩናት ዝነበረ መንፈስ ሓድነት ግና ኣብ ዝሕዚ እዋን ተሸርሺሩ እዩ ንዝሓለፉ 8 ኣዋርሕ ኣብ ዙርያ ኩናት ጋዛ እስራኤል ዝተፈላለዩ ዘተታትን ውሳነ ሓሳባትን እናሕለፈ ዝጸንሐ እቲ ካቢኔ በቶም ቀዳማይ ሚኒስትር ተበቲኑሎም ሓበሬታታት ከም ዘመላኽትዎ ኩናት ጋዛ ዳግማይ ንእስራኤላውያን ብፍላይ ድማ ንመራሕቲ ፖለቲካ ተሃገር ከፋፊልዎም እዩ ኣባል እቲ ካቢኔ ሰራዊት ዝነበሩ ቤኒ ጋንትስ ግልጽነት የለን ብዝብል ኣብ ፈለማ ዝወርሒ ካብቲ ካቢኔ ምልቃቆም ይዝከር ንሶም ድሕሪ እቲ ኩናት ዕጫ ጋዛ እንታይ ክኸውን ይኽእል ኣብ ዝብል ካብቶም ቀዳማይ ሚኒስትር መልሲ ዋላ እንተተጸበዩ ብግልጺ ምላሽ ብዘይምርካቦም ለቂቆም ምውጾም እውን ይዛረቡ እቲ ውሳነ ምብታን ካቢኔ ዝተሰምዐ ቤንያሚን ኔታንያሁ ምስ ካቢኔ ድሕንነት ኣብ ዝሓለፈ ሰንበት ኣብ ዝነበሮም ኣኼባ ውሳነኦም ምፍላጦም ስዒቡ እዩ ኔታንያሁ ምብታን ካቢኔኦም ስዒቡ ኣብ ቀጻሊ እንታይ ክገብሩ ይኸውን ዝብል ትጽቢት ይግበር ጋዜጣ ሃርቴጅ እስራኤል ከም ዝሕብሮ ቅድሚ ሕዚ ኣብ ልዕሊ እቲ ሰራዊት ካቢኔ ዘተዝግበረሎም ዝነበሩ ሓደ ጉዳያት 14 ኣባላት ናብ ዝርከብዎ ካቢኔ ድሕንነት ተወሲዱ ዘተይግበረሉ ነይሩ ቀዳማይ ሚኒስትር ቤንያሚን ኔታንያሁ ካቢኔ ሰራዊቶም ዘፍረስሉ ውሳነ ኣብቲ ብእስራኤል ኣብ ጋዛ ዝካየድ ዘሎ ስጉምቲ ጽዕንቶ ዶ ይህልዎ ኸውን ዝብል ሕቶ የልዕል እዩ ወሃቢ ቃል ሰራዊት ምክልኻል እስራኤል ዝኾኑ ሪር ኣድሚራል ዳንኤል ኣብቲ ወፍሪ ጽዕንቶ ኣይሕድርን ኢሎም ንሶም ከም ዝበልዎ ኣባላት እቲ ካቢኔን ኣሰራርሓን እናተቐየረ እዩ ሰራዊት ምክልኻል እውን ደረጃ ስልጣን ኣለዎ ሰንሰለት እዚ እውን ይፈልጥ እዩ ስለዚ በዚ ሰንሰለት ስራሕቲ ቀጺሎም ይርከቡ ኢሎም ማዕድ ዜና ቅድሚ ምዝዛሙ ቀንዲ ነጥብታትና ክነዘኻኽረኩም ብርካቦት ኦዲት ክምለስ ካብ ዝግበኦ ልዕሊ 443 ሚልዮን ብር ዝተመለሰ 11 ሚእታዊ ጥራይ እዩ ተባሂሉ ኣብ ክልል ቤንሻንጉል ጉሙዝ ዝፍጸም ዘሎ ማዕዲ ሌማት ስራሕ ፈጠርቲ መናእሰይ ዘላዓዕል ምዃኑ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም ቀዳማይ ሚኒስትር እስራኤል ቤንያሚን ኔታንያሁ ካቢኔ ሰራዊቶም ክብተን ምግባሮም ተሓቢሩሎም نسعة الزحرنا يوم زيناتها زوم كتكتاتلهم صنحكم مسلم نيرا سلام كتالكم نمسجن بيتاتوا سمو يستدي حبيبكم نيرا بتزلقوا سلام كتقولوا تميتنا زينا سبورت كرتسه